እግዚኣብሔር ንዳዊት፣ መዝሙር 132። እግዚኣብሔር ንዳዊት ኩሉ መከርኡ ዘክረሉ፣ ንሱ እግዚኣብሔር ከም ዝመሓለ፣ በታ እግዚኣብሔር መሕደሪ ነታ ናይ ያዕቆብን ስልጡንን ክሳዕ ዝዛረብሲ፣ ብሓቂ ናብ ድንኳን ቤተይ ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ኣዒንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ ነታ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ፣ ኣብ ማሕደሩ ንእቶ፣ ከም መርገጽ እግሩ ንሰግድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይለብሱ፣ ጻድቃንካ ድማ እልል ይብሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጠልካ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ካህናታ ምድሓን ከልብሶም እየ፣ ዲያቆናን ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እየ። ሃሌሉያ። ኣሜን። ሃሌሉያ። There is no one. Psalm 133 and 136. 136. 136. By the rivers of Babylon, there we sat and we wept and remembered Zion. We hang our harps on the willows in the midst of it. For there those who have taken us captive asked of us the words of the song, and those who had carried us away asked a hymn, saying, "Sing us one of the songs of Zion." How will we sing the Lord's song in a strange land? If I forget, O Jerusalem, I shall forget my right hand. My tongue shall cling in my throat if I did not remember you, if I did not prefer Jerusalem as the head of my joy. Remember, O Lord, the children of Edom in the day of Jerusalem, who said, "Tear it down, tear it down, even to its foundations." Wretched daughter of Babylon, blessed is he who will reward you with the reward you have given us. Blessed is he who will seize and bury your infants by the rock. Hallelujah. ኣሜን። ሃሌሉያ። Behold, bless the Lord, O you the servants of the Lord, who stand in the house of the Lord, in the courts of the house of our God. And the nights lift up your hands, O you saints, and bless the Lord. The Lord shall bless you out of Zion, he who made heaven and earth. Alleluia. ኣሜን። ሃሌሉያ። I will give thanks to you, O Lord, with my whole heart, for you have heard all the words of my mouth. Before the angels I will chant to you. I will worship toward your holy temple and give thanks to your name on account of your mercy and your truth. For you have magnified your holy name above all. In the day in which I call upon you, hear me speedily. You shall exceedingly look upon my soul with power. Let all kings of the earth, O Lord, give thanks to you, for they have heard all the words of your mouth, and let them sing in the ways of the Lord. For great is the glory of the Lord. My Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of enemies, and your right hand has saved me. O Lord, you shall reward on my behalf. Your mercy, O Lord, endures forever. Do not overlook the works of your hands. Alleluia. ኣሜን። ሃሌሉያ። መበል 141 መዝሙር። ጎይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዝብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ፣ ለውሃት እዩ። ይዝለፈኒ ብዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር መበል 142። ብድምፀይ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህልል ኣለኹ። ጓህየይ ኣብ ቅድሚኡ ክኽዑ፣ ኣእጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጥራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መበል 146 መዝሙር። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። ኣብታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ብእግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደደኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow and water shall flow. He declares his word to Jacob. ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣትን ፀሓይን ወርሕን ኣመስግንኦም። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ሰማያ ሰማያት፣ ኣብ ልዕሊ ማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ነኽራን ኮረበቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊት ኩላትኩም፣ እንስሳን ለመምታ እትብሉን፣ ነፈርቲ ኣዕዋፍን ነገስታት ምድርን ኩልኻትኩም፣ ኣህዛብን መሳፍንትን ኩልኻትኩም፣ ፈረድቲ ምድርን ኣጉባዝን ጎረዞትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል በቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ህያው ዘይመውት። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ፣ ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን ምስ መንፈስ ቅዱስን ሎሚ ኩሉ ሳዕን ንሰግደልካ ኣሎና፣ ኣሜን። እንሆ፣ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ፣ ንወልድ፣ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። If life were everlasting and this world ever existing, you would have an excuse, O my soul, but if your wicked deeds and ugly evils were exposed before the just judge, what answer would you give while you're lying on the bed of sins, negligent in disciplining the flesh? O Christ, our God, before your awesome seat of judgment, I am terrified, and before your council of judgment, I submit, and from the light of your divine radiance, I tremble. I wretched and defiled, who lies on my bed, negligent in my life. But I take example of the publican beating my chest and saying, "O God, forgive me and have mercy on me, a sinner." Now and ever and to the ages of the ages. Amen. ሎሚ ኩሉ ሳዕ ዘለዓለም ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ፣ ነቲ ሕልናይ ከም ማዕበል ዝገማጥል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት እትልምንን ኣላይት ኣደ ኢኺ፣ ኣደ ፈልፋሊ ህይወትን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓ ከም ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኦ ጎይታ፣ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ኣብዛ ዓሌት እዚ ንዘለኣለም እተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋ ንበረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦ፣ ወልድ፣ መንፈስ ቅዱስን፣ ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ሆሊ ሆሊ ብሓሳብ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ምስጋናን ኣብ ሰማያት ዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ምሓረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕ ንዘለዓለም ዓለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ከምዚ እናበልና ክነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ከምኡ እውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ነፍቅሮ ወዲ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ፣ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም እብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርና። መእተዊ ጸሎተ ሃይማኖት ብሓንሳብ ኦ ዘክሪ ንበል። ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጐይታ ንንጉስና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ሓደ እግዚኣብሔር ንኣምን። ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ ኣብ ሰማይ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍት ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጐይታን መሕወይን ዝኾነ ካብ ኣብ ዝተሰደደ ብመንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተነገረ እዩ። ልዕሊ ኩሉ ዝኾነት ናይ ሃዋርያት ጉባኤ፣ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ዝስረየላ ብሓንቲ ጥምቀት ንኣምን። ትንሳኤ ሙታትን ዘለኣለም ዝመጽእ ህይወትን ተስፋ ንገብር። ኦ ጐይታ፣ ጸሎትና ሰሚዕካ ሓጢኣትና ክትሓድገልና። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ ጎየ መሓረና። ኦ ጐይታ ሰራዊት፣ ኣምላኽ ሓያላት ምሳና ኹን እሞ፣ ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታ ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም በደልና ኣይኹን። ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ስንሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ምልእተ ደስ ይበልኪ፣ ሓጢኣትና ሓድገልና፣ ነፍወርዱ የሱስ ምእንታና ምሕረት ለምንልና። ኣሜን። ርሁሩህ መፍቀር ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ኣድሕነናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜ ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግባእ፣ ሕጅን ንዘለኣለም ዓለም። ኣሜን። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥኣን ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓት ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስሙር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቀብ ቅዱሳን መላእኽትኻ ሓልወና። ናብ ህይወት እምነት ክንመርሕ ምእንቲ ናብዚ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ጐይታ ጸሎትና ይቀበለልና። ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓድገልና፣ ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዐማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ እግዚኦ መሐረነ እግዚኦ መሐከነ እግዚኦ ተሣሃለነ። እግዚኦ መሐረነ እግዚኦ መሐከነ እግዚኦ ተሣሃለነ። እግዚኦ መሐረነ እግዚኦ መሐከነ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰብአ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ በሳሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘደይከ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ወለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ጸላእትነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘከሩከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘአስተዩከ ቢሃ ዘምስለ ሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘፈነውከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘትፌንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ መድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ መድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንጽልኢ ወነኀሥሥ ናስተበቍዕ ንወድስ በተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አብስኡ ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም። ወቡርክት ፍሬ ከርሥኪ መድኃኔ ኩሉ ዓለም መሐረነ። ሃሌሉያ። ተሣሃለነ ወልደ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ ማቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ ሃሌሉያ። ወይእዜኒ። መኑ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ ኣማኅፅን ነፍስየ። ኣበ ኣምላክ ምሕረት ኣማኅፅን ነፍስየ። ኣበ ንጉሠ ስብሐት ኣማኅፅን ነፍስየ። ወአምላክየ። ኣማኅፅን ነፍስየ። እምኵሉ ምግባር እኩይ ኣድኅና። ኣበ ኣምላከ ምሕረት ኣማኅፅን ነፍስየ። ኣበ ንጉሠ ስብሐት ኣማኅፅን ነፍስየ። እግዚእ ወአምላክየ። ኣማኅፅን ነፍስየ። እምኵሉ ምግባር እኩይ ኣድኅና ለነፍስየ። ኣበ ኣምላከ ምሕረት ኣማኅፅን ነፍስየ። ኣበ ንጉሠ ስብሐት ኣማኅፅን ነፍስየ። በእግዚእየ ወአምላክየ። ኣማኅፅን ነፍስየ። እምኵሉ ምግባር እኩይ ኣድኅና ለነፍስየ። ንስኣሎ ወናስተምህሮ ኣምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን። ንዒ ናቤከ ተማኅፀነ። ዘይክል ኵሎ ኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንዒ ናቤከ ተማኅፀነ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ናተ ተስፋ ቅቡጻን። ንዒ ናቤከ ተማኅፀነ። ወበከመ ዐቀብከነ እምሠርክ እስከ ነግህ ዕቀበነ እግዚኦ እምነግህ እስከ ሠርክ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምነግህ እስከ ሠርክ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስራይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ሰላመከ ሀበነ ወኢትኩን እግዚአብሔር ኢትርሐቅ ወኢትትመዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸልይ በእንቲአነ። ሐረድዎ ገመድዎ ዘረዉ ሥጋሁ ከመ ሐመድ ወሰድዎ ኀበ ሰብዓ ነገሥት ለገጸ ምድር። አንሥአ እሙታነ ቅዱስ ጊዮርጊስ በሰላም ዐደወ መንግሥተ ክብር። አርኅረነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ ሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከነ አባ ህንጻ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከነ ህንጻ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። በእንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ በግራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግለይ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል እናቲሃ ክልኤቲ ዛቲ ይእቲ ትንቢት ተብሎ ነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔነ ወእምነ ኩልክሙ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ናውፀነ ማርያም። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አቁርር ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ ዕቀባ፣ እግዚኦ ዕቀባ ለሀገሪትነ። እግዚኦ ዕቀባ ለዛቲ ሀገር። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። ጸሎትና ምህለላና እግዚኣብሔር ኣምላኽና ይቀበለልና። ኣሜን። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና፣ ገኒሑ ይተዓረቐና። ኣሜን። ጎይታ፣ ከም ብዝሒ ምሕረትካ እምበር ከም በደልና ኣይትኺደና። ካብ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕረ በሃሊ ኢኻ እሞ ይቕረ በለልና እግዚኣብሔር ኣምላኽና። ብዘይካኻ ካልእ ንፈልጦ የብልናን፣ ጥሪትካ ከዓ ግበረና፣ ጉስነትካ ይዕዘልና። ኣሜን። መላእኽትኻ ምሕረት ኣብ ዙርያና ስፍር፣ ብጸሎት ኩሎም ቅዱሳንን መላእኽትን ኣማላድነት ኣዴና ቅድስት ድንግል ማርያም ኣይትፈለየና። ቅዱስ እግዚኣብሔር ኣምላኽና፣ እዚ ኣብ ልዕሊ ዓለምና ኣንጸላልዩ ዘሎ ሓያልነትካ፣ ከኣልነትካ፣ ኣምላኽነትካ ዝገለጽካሉ ሰዓት፣ እግዚኣብሔር ኣምላኽና፣ በዚ ተማሂርና ናባኻ ክንቀርብ፣ መገዲ ህይወት ክንሕዝ፣ ብንስሓ ክንመላለስ፣ እግዚኣብሔር ኣምላኽና፣ እዚ ፈተና እዚ የሕጽረልና። እግዚኣብሔር ኣምላኽና፣ ኦ ጎይታ፣ ንስኻ ምሳና ኩን እሞ በዚ ድማ የሕልፈና። ስለ ሃገርና፣ ስለ ህዝብና ንልምነካ ኣለና። ኦ ጎይታ፣ ብዘይካኻ ካልእ ረዳኢ የብሎምን እሞ፣ ንስኻ ኩሉ እንተኖም ክትከውን፣ እግዚኣብሔር ኣምላኽና፣ ክትክልሎም ንልምነካ ኣለና፣ ናባኻ ነማዕቆም ኣለና። ሓኪሞም ንስኻ፣ ማዮም ንስኻ፣ መሕጸቢኦም መጽረዮም ንስኻ፣ እግዚኣብሔር ኣምላኽና፣ ፈውሶም ንስኻ፣ ንኹልና ፈውስና መሓሪና ንስኻ ኢኻ እሞ፣ እግዚኣብሔር ኣምላኽና፣ ፈውሰ ምሕረትካ ኣውርደልና። ኣሜን። ንዝተጋገየ ምለስ። ኣሜን። ኦ እግዚኣብሔር ኣምላኽና፣ ነቶም ተኣሲሮም ዘለዉ መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ኣሜን። ንዝሞቱ መንግስትኻ ኣውርሶም። ነቶም ኣሜን። ኩሎም ብኩሉ ዓይነት ሕማም ሓሚሞም ዘለዉ ድማ ኢድካ ኢድ ምሕረት ዘርግሕ እሞ ፈውሶም። ኣሜን። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓድገልና ናብ ፍቕሪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አምላክነ ዘዲበ ኪሩቤል ትነብር እምኀበ መላእክት ትትዐኰት ወትሴባሕ አንተ ዘከፈልከነ ውስተ ጽርሐ ቅዱስ ማኅደርከ ንዝከር ቅድሳተ ስብሐቲከ ወንእቲ ለከ ዘሰርከ ኵቴተ አንተ ተወከፍ ዘኵልነ ሰከሮተ ወበኵያተ በተአምኖ ዘውስተ ኵሉ ዘበሰማያት ምስጢርከ በዜና ሠናይ መዓዛ ኩለነ ዘእንበለ ጻሕል ወዘእንበለ ተመውሆ ወዘእንበለ ማዕቀብ አድኅን አእጋርነ ላይትን ወይትን አማኑኤል ወነፍስትነ እሞተ ኃጢአት ወደምረነ ምስለ በጸሎተ ኩሉ እለ ማርያም አስመሩ በአብ ወወልድከ ዘውእቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወለዓለመ ዓለም አሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሳዕን ዘለዓለመ ዓለም ኣሜን። እግዚኣብሔር ኣምላኽና ብጸሎት እቶም ኩሎም ቅዱሳን ምስቶም ካብ መሰረት ዓለም ሒዞም ዝደሓኑ ቅዱሳንካ ክትጽምብረና ንልምነካ ኣለና። ኣሜን። እግዚኣብሔር ኣምላኽና ነዒንትና ካብ ንብዓት፣ ንእግርና ካብ ዕንቅፋት፣ ንነብስና ድማ ካብ ሞት ሓጢኣት ኣድሕነና ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቕሩ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ ማክን። ስሉስ ቅዱስ በአምላክ አሜሃ ወቀመ ቅድሜሃ ወይበላ ለድንግል ተፈሥሒ፣ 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 ኦ ምልእተ ጸጋ፣ እግዚኣብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ዓለም ኣሜን። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ጎይታና ኢየሱስ ክርስቶስ ኣምላኽና፣ ቅዱሳን ደቀ መዛሙርትኻ፣ ንጹሓን ሃዋርያትካ፣ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብትብዓት ክንሰምዕን ክንሰርዕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእሰ ለሰሚዐ ወንጌል ቅዱስ። ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ትውልደ ትውልድ ይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅዳሴከ። ትውልደ ትውልድ ወይዜንዉ ወይነግሩ ዕበየ ክብረ ስብሐተ ቅድሳቲከ። ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ቅድሳቲከ። እግዚኣብሔር ኣምላኽ ንኹሉ መንፈሳዊ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእነ ወአምላክነ ኩሉ ግዜ፣ ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘውዓለ ሰላም የሕድረና። ጸሎትና ምህለላና ይቀበለልና። እግዚኣብሔር ኣምላኽና ንጸድቀሉ ኣእምሮ ይዓድለና። መንግስቱን ጽድቁን እትርኢ እትደሊ ነብሲ እግዚኣብሔር ኣምላኽ ሒዝና ክንርከብ ተዳሊና ክንጸንሕ ኣብ ኩሉ መንገድና እግዚኣብሔር ኣምላኽና ጽንዓትካን ትዕግስትኻን ትብዓትካን መንፈስካን ለኣኸልና እግዚኣብሔር ኣምላኽና። ኦ ጎይታ፣ ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ሓይሎም ዘሎ ኣክቦም፣ ተኣሲሮም ዘለዉ ፍትሓዮም፣ ንዝሞቱ መንግስትኻ ኣውርሶም፣ ንዝሓዘኑ መጸናንዒ መንፈስካ ስደደሎም ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንበደልና በደሎም መሓረና፣ በደልናን ኣበሳናን ሕደገልና፣ ካብ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ደስ ይበል። ሓጢኣትና ንሓድገልና፣ ክቡር ክርስቶስ ምእንታና ምእንተ። ኣሜን። እንሆ ወንጌል መንግስተ ሰማያት፣ መንግስትን ጽድቅን ዘወፈየኒ ወፍየካ ኣለኹ። መንግስቲ ኣምላኽ ቀሪባ ኣላ እሞ ኣሚንኩም ተነስሑ። ናይ ጎይታና መድሓኒናን የሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንኽብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ወንጌል ሉቃስ ምዕራፍ 22 ካብ ፍቕዲ 24 ክሳብ 30። መኖም ዓብዩ መሲሉ ከም ዝረአ ኸኣ ኣብ ማእከሎም ክርክር ኮነ። ሽዑ ንሱ በሎም፣ ነህዛብ ነገስታቶም እዮም ዝገዝእዎም፣ እቶም ምልኪ ዘለዎም ከኣ ሕያዎት ይበሃሉ። ንስኻትኩም ግና ከምኡ ኣይኮነን። እቲ ኣባኻትኩም ዓብይስ ከም ንእሽቶ፣ እቲ ጎይታ እውን ከም ግዙእ ደኣ ይኹን። እቲ ኣብ መኣዲ ዝቕመጥ፣ እቲ ዘገልግል ኣየናዮም ይዓቢ? እቲ ካብ መኣዲ ዝቕመጥ ደይኮነን? ኣነ ግና ኣብ ማእከልኩም ከም ኣገልጋሊ፣ ንስኻትኩም ግና ፈተናይ ምሳይ ተዓገስኩም ኢኹም። ኣብታ መንግስተይ ኣብ መኣደይ ምእንቲ ክትበልዑን ክትሰትዩን፣ ኣብ ዝፋናት ተቐሚጥኩም ከኣ ን12 ነገድ እስራኤል ክትፈርዱንሲ፣ ከምቲ ንኣይ ኣቦይ ዝመደበለይ፣ ንኣኻትኩም ከኣ ኣነ መንግስቲ መደብኩልኩም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ፣ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ። ዝሰማዕናዮ ቃል ወንጌል ኣብ ልብና የሕድሮ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም ጸሎት ናይ ኪዳን እዚ እዩ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዝተወልደ ማርያም ቅድስት ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዝተጠምቀ በዮርዳኖስ ወተሰቅለ ዲበ መስቀል፣ ተሣሃለነ እግዚኦ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ፣ ዳግመ ይመጽእ በስብሐት ይኰንን ሕያዋነ ወሙታነ፣ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ጸጋሁ ለእግዚአብሔር የሀሉ ምስለ ኵልክሙ። ለአምላክነ። መድሕን ነብስና ንዝኾንካ ንዘይትልወጥ ንዓኻ ናብ መሰረት ጥበብና ንዓቀብ ኣልባብና ንዓይኒ ልብናና ዘብርሃኻልና ጸልማት ሕልናና ኣርሒቕካ ኣብ ናትካ ኣእምሮ ዝኸለልካና ንስኻ ኢኻ። ነዚ ንጥፍኣ ዝተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ። ዘይጠፍእ ድማ ካብ ዝጠፍአ ትእዛዝካ ድማ ኣስሕተት እመት ወድኻ ተበጀኻዮ። ኦ ጎይታ፣ ምእንቲ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእክት ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነቶም ዝተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝቕበለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ንጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዝቦቱ ለከ ስብሐት ወይእዜ ለዓለመ ዓለም። ስብሐት ለመንፈስ ቅዱስ ለዘሐወጸነ ማርያም። በኪዳነ ቃሉ በሥሉስ አካሉ አማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘውዓለ ሰላም የሕድረና። ጸሎትናን ምህልላናን ይቀበለልና እግዚኣብሔር ኣምላኽና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። ኦ ጎይታ፣ ብዘይካ ንሱ ክገንሖን ክግስጾን ዘይኽእል ኣብ ዓለምና ተራእዩ ዘሎ ለበዳ ሕማም ድማ ናባኻ ነእዊ፣ ናባኻ ንጽርዕ፣ ናባኻ ንምህለል ኣለና እሞ እግዚኣብሔር ኣምላኽና፣ ኦ ጎይታ፣ ፈውሰ ምሕረትካ ስደደልና፣ ንዓለም ምምለታ ኣድሕን እግዚኣብሔር ኣምላኽና። ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ኸዓ ኩሎም ተኣሲሮም ዘለዉ ብስጋን ብደም እግዚኣብሔርና ንሃገርናን ህዝብናን ክልል ዝግር ማሕፀት መንፈስ ቅዱስ በላ። ብዘይካኻ ካልእ ሓኪም መድሃኒትን የብልናን እሞ እግዚኣብሔር ኣምላኽና ናባኻ ነማዕቁብ ኣለና። ኦ ጎይታ፣ ኩልና ንዓና ንቤትና ንውልድና ንቤተሰብና እግዚኣብሔር ኣምላኽና ናባኻ ነማዕቁብ ኣለና እሞ ረድኤትካ ፈንወልና። ኦ ጎይታ፣ ከም ረኣብ ናብ ምኽንያት ድሕነት ናይ ቤተሰባ ናይ ኣዝማድ ንሕና ንዝበደሉና በደሎም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ኣብዚ ዘለኹሞ፣ ኣብዚ ብጸሎት ምሳና ሓቢርኩም ንዘለኹም፣ እግዚኣብሔር ኣምላኽና ኩለንተናና ዝፈልጥ፣ ብምኽንያት ንዓና ንጽቡቕና ዝገበሮ ነገር፣ ብጸሎት ኣብ ቤትና ኮይንና ናብኡ ኣብ እነእውየሉ ግዜ ጸሎትና ክቕበለልና ቅዱስ ፍቓዱ ይኹን። ኣሜን። እዚ ኣብዚ እዋንና ወሪዱ ዘሎ ምኽንያት ገይሩ ክዛረበና እንከሎ፣ ቀደም ዝኾነ ሕጂ ዝኸውን ዘሎ ክንሰምዖ ምእንቲ ብሕጂ እውን ዝዛረበና እግዚኣብሔር ኣምላኽ በዚ ቅድሚ ኣብ ቤተይን ኣብ ቤትኩምን ንዓናን ንኻልኦትን ንድሕነት ምኽንያት ዝኸውን ክንገብር ከም ዘለና እታ ወንጌል ንእሽትለይ መእተዊት ክገብር እየ፣ ናብ መምህር ሰመረኣብ ከሕልፈኩም እየ። ኣብ ኦሪት ዘፍጥረት ምዕራፍ 12 እግዚኣብሔር ኣምላኽ ንእስራኤላውያን ካብ ኢድ ፈርዖናውያን ወይ ግብፃውያን ሓራ ከውፅኦም ከሎ ኣብኡ ኣምልኾ ጣኦት ግፍዒ ኸኣ ንዓታቶም፣ ንሶም እውን ከም ኣምላኽ ኣጸቢቖም ናብኡ ኣብ ዘየእወይሉ ሰዓት ክረድኦም ከሎ፣ እታ መጨረሽታ እህህትኦም ዝሰምዓላ ሰዓት፣ ነቶም ግብጻውያን ክገድፍዎም እንተኾይኖም ካብቲ ኣምልኾ ጣኦት ክወጹ ነይርዎም። መልእኽቲ ከኣ ክህቦም ነይርዎ፣ ትዕድልቲ ክወሃቦም ነይርዎ። ኣይሰምዕዎን ግን። እቲኣ ሎሚ ንእሽተይ ክንሪኣ ዝደሊ ዘለኹ ኣብ ዘጸኣት ምዕራፍ 10፣ እቲ በኹሪ ክቐዝፍ ዝተላእኸ መልኣኽ ነቶም ትእዛዝ ኣምላኽ፣ ቃል ኣምላኽ ዝተነግሮም እስራኤላውያን ግን ገንሸል ሓሪዶም ኣብ ሓደ ቤት ተኣኪቦም ካብቲ ስጋ ገንሸል ክበልዑ፣ ካብቲ ደሙ ድማ ንዳውቶም ክቐብኡ እዩ ተነጊርዎም። እዚ ምስ ዝገብሩ ክሳብ እዚ ሎሚ እዋንና ፓስ ኦቨር ተባሂሉ ዝፍለጥ በዓል ይሓልፍዋ፣ ነታ ደም ዝተቐብአት ቤት ይሰግርዋ፣ መቕዘፍቲ ዘይብላ ትኸይድ። ነታ ዘይተቐብአት፣ ገንሸል ዘይሓረደት፣ ስጋ ገንሸል ዘይበልዐት ግን መቕዘፍቲ ናይ በኹራት ኣጋጢምዋ። ስለዚ እታ ታሪኽ ብምልእታ እንተንቢብናያ ከምዚኣ ትብለና። ኩላ ኣይከንብባን እየ። እቶም ስድራ ቤት ንሓደ ገንሸል ዝውሕዱ እንተኾኑ፣ ንሱን እቲ ንቤቱ ዝቐረበ ጎረቤቱን ብቁጽሪ ነፍሳት ሓደ ይውሰድ፣ ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁጸሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም፣ ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ኸኣ ክሳዕ በዓል 14 መዓልቲ ሓልዎ። ሽዑ ኩሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብታ ዝብላዓ ቤት ድማ ካብቲ ደሙ ወሲዶም ንኽልቲኡ ቀዋሚ ልዳትን ነቲ ላዕላይ ልዳትን ይልከይዎ፣ ነቲ ስግኡ ድማ በታ ለይቲ እቲኣ ይብልዕዎ። ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስናይ ርእስን ኣእጋሩን ናውቲ ከብዱን ብሓዊ ይጠበስ እምበር፣ ካብቲ ዝሕላ ኾነ ካብቲ ብማይ ዝበሰለ ኣይትብልዑ። ካብኡ ድማ ገለ እኳ ክሳዕ ንግሆ ኣይተትርፉ። እቲ ካብኡ ክሳዕ ንግሆ ዝተረፈ ኸኣ ብሓዊ ኣንድድዎ። ከምዚ ጌርኩም ድማ ክትበልዕዎ ኢኹም። ሓቋቑኹም ተዓጢቕኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋሲካ እግዚኣብሄር እዩ። በዛ ለይቲ እዚኣ ብምድሪ ግብጺ ክሓልፍ እየ። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ። ኣነ እግዚኣብሄር እየ። ንምድሪ ግብጺ ምስ ዝወቕዓ ድማ ኣብተን ዘለኹምወን ኣባይቲ እቲ ደም ምልክት ይኹንኩም። እቲ ደም ርእየ ክሓልፈኩም እየ። እቲ ዘጥፍእ መዓት እውን ኣባኻትኩም ኣይክኸውንን እዩ። ክብርን ምስጋናን ንኣምላኽ ይኹን። እቲ ዘጥፍእ መዓት እውን ኣባኻትኩም ኣይክኸውንን እዩ። ነስተውዕለላ እሞ ኣብ ፍቕዲ 13 ዘላ እቲ ዘጥፍእ መዓት እውን ኣባኻትኩም ኣይክኸውንን እዩ። መን እዮም እዚኦም? እቶም ምስ ጎረቤቶም ዓቕሞም ውሑድ እንተኾይኑ ምስ ጎረቤቶም ተኣኪቦም እቲ ዝተኣዘዞም በጊዕ ሓሪዶም ካብ ስግኡ ጠቢሶም ዝበልዑ፣ ካብ ደሙ ድማ ኣብ ኣፍ ደገ ልዳቶም ዝቐብኡ። እቲ ዝቐዝፍ መልኣኽ ምስ መጸሲ ክሓልፈኩም፣ እቲ ዝቐዝፍ መልኣኽ ምስ መጸ ክሓልፈኩም እዩ። ነየነይቲ? ነታ ደም በጊዕ ዘለዋ፣ ገንሸል ፋሲካ ዘለዋ። እቲ ዘጥፍእ መዓት እውን ኣባኻትኩም ኣይክኸውንን እዩ። ክቡራን ህዝበ እግዚኣብሔር፣ ቃል ኣምላኽ ኣይሕሶን እዩ። ሕጂ እውን ክንእመኖ፣ ሕጂ እውን ክንጽውዖ፣ ኣብ ቤትና ኮፍ ኢልና ተኣኪብና ብምህልላን ብጸሎትን ክንነቅሕ እሞ ንእግዚኣብሔር ኣምላኽ ብመንፈስ ልዳተይ ልዳት ደም ቅቡእኻ ይለኽያ ኣለኹ፣ ነብሰይ ደም ቅቡእኻ ለኽያ ኣለኹ። በዚ ሕጂ እውን ክንሓስብ፣ እዚ ንንስሓ ሂብኒ ዘሎ እዋን ክጥቀመሉ፣ እዚ ንስሓ ሂብኒ ዘሎ እዋን ክቐርበሉ ኢልና ክንጥቀመሉ እሞ ነዛ ቤት እዚኣ እቲ ዝቐዝፍ መዓት ኣይክትንክፋን እዩ፣ ኣባኻትኩም ኣይክኸውንን ይብለና እዩ እሞ ብእምነት ደው ንበል፣ ብጸሎት ንንቃሕ፣ ብንስሓ ንንበርከኽ ኣብ ቅድሚ ኣምላኽ። እቲ ዘጥፍእ መዓት ንዓለምና ወሪድዋ ዘሎ ኸኣ ንዓና ንህዝብና ኣይክወርደናን እዩ እሞ እግዚኣብሔር ቃሉ እሙን እዩ። ስለዚ ሎሚ ብምኽንያት ገይሩ ኣኪብና ኣሎ። ምስ ደቅና፣ ምስ ጎረባብትና፣ በዚ እግዚኣብሔር ዝፈጠሮ መራኸቢ ኬርና ንምህልላ ደው ንብል ኣለና። እግዚኣብሔር ኣምላኽ ከኣ ከምቲ ቃሉ ይኹነልና፣ እቲ ዝቐዝፍ መዓት ካባና፣ ዘጥፍእ መዓት እውን ኣባኻትኩም ኣይክኸውንን እዩ። ከምኡ ይኹነልና እግዚኣብሔር ኣምላኽና። ሰናይ ምሸት። ስለ ቃሉ ኣምላኽ ተመስገን ይኹን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር ከመይ ውዒልኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ኣገልግሎት እዚ ክንራኸብ ስለ ዝፈቐደልና ናይ ባሕሪ ምስጋና ይብጽሓዮ። በቲ ዝገበረልና ነመስግኖ፣ በቲ ተሪፉና ዘሎ ኸኣ ክገብረልና፣ ከርህወልና፣ ከቕልለልና ንምሕጸኖ እዩ። ናይ ቅድስት ክርስትያንና መልእኽቲ እዩ። እቲ ዘጥፍእ መዓት ኣይክቐርበኩምን እዩ። ህዝበ እግዚኣብሔር፣ እዚ ቃል እዚ ህያው እዩ። ኣብ የማኖም ጸጋሞም ዝነበሩ በኹራት ናይ ግብጺ ካብቲ ሽማግለ ክሳብ ናይ ሓደ መዓልቲ እናተቐዝፉ ከለዉ፣ ንሳቶም ግን ካብቲ መዓት ሰጊሮም እዮም። በቲ እግዚኣብሔር ዝኣተዎ ኪዳን ካብቲ መዓት ሰጊሮም እዮም። ብድሕሪኡ ባሕሪ ጨዲዱ ኣሳጊርዎም እዩ። ብዙሕ ዓቢ ነገር ገይሩሎም እዩ። ብመብዛሕትኦም ግን እግዚኣብሔር ባህ ኣይበሎን። ንዓና ኸኣ ከም ህዝቢ እግዚኣብሔር ብዙሕ ነገር ገይርልና እዩ። ብዙሕ ነገር ገይርልና፣ ርሑቕና ኣቕሪብልና፣ ንጽበዮ ዝነበርና ርሑቕ ዝነበረ ኣቕሪቡልና፣ ኩሉ ምስ ኣስለጠናን ምስ ኣቕንዓልናን፣ ከም ህዝብን ከም ሃገርን ደው ምስ በልና ግን ንእግዚኣብሔር ኣየኽበርናዮን ኣይተኣዘዝናዮን ከኣ። ስለዚ እቲ ታሪኽ ኣነጻጺሩ መገድና ክንርኢ ምእንቲ፣ ኣብ ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 10 ከምዚ ይብል፣ ኣሕዋተየ፣ ኩላቶም ኣቦታትና ትሕቲ ደበና ከም ዝነበሩ፣ ኩላቶም እውን ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን እየ እዩ። ኩላቶም ድማ ብደመናን ብባሕርን ናብ ሙሴ ተጠምቁ። ኩላቶም ከኣ ሓደ መንፈሳዊ መግቢ በልዑ። ኩላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ኸኣ ክርስቶስ እዩ። ካብኣቶም እቶም ዝበዝሑ ግና ንኣምላኽ ባህ ኣየበልዎን፣ ስለዚ ኣብ በረኻ ተወድኡ። ስለዚ ኸኣ ከምቲ ንሳቶም እተመነይዎ፣ ንሕና ኸኣ ነቲ እከይ ከይንምነ መለበሚ ኮነና እዩ። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቕ እውን ተንስአ ዝብል ከም ተጻሕፈ፣ ከምቶም ገሊኣቶም መምለኽቲ ጣኦት ኣይንኹን። ከምቶም ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይንመንዝር። ከምቲ ገሊኣቶም ዝፈተንዎ እሞ በቲ ማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘየጥፍኦም ኣይነዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም፣ ንዓና እቲ መወዳእታ ዘበን ዘርከብና ንተግሳጽ ክኾነና እዩ እተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይርልኩም ኣሎ። ካብ ዓቕምኹም ንኽትፍተኑ ኣይሓድገኩምን እዩ። ስለ ቃላቱ እግዚኣብሔር ዝገነ ይኹን። እቶም ዝደሓኑ ርኢናዮም፣ እቶም ዝተቐጽዑ እንታይ ከም ዝገበሩ ርኢናዮም። እዚ ንመለበሚ ክኾነና እዩ ዝበጽሖም። እሞ ሕጂ እውን ንሕና ካብዚ መዓት እዚ ክንወጽእ፣ ካብዚ መከራ እዚ ክንሰግር እንተ ደኣ ኮይንና፣ ከምቲ ንእግዚኣብሔር ዝተኣዘዝዎ እሞ ዘናገፎምን ዘድሓኖምን ምርጫ ኣብ ኢድና፣ እቲ ጥፍኣት ኣብ ኢድና፣ እቲ ምሕረት ከኣ ኣብ ኢድና እዩ ዘሎ እዩ። ንመለበሚ ክኾነና፣ መብዛሕቶም ሕብስቲ ኣምላኽ በሊዖም፣ ሕብስቲ መላእኽቲ በሊዖም፣ ብመብዛሕቶም ግን ንኣምላኽ ባህ ኣየበልዎን። ስለዚ ሎሚ ዘረባና ንኣምላኽ ባህ ዘብል ክኸውን፣ ሓሳባትና ንኣምላኽ ባህ ዘብል ክኸውን፣ ተግባራትና ንኣምላኽ ባህ ዘብል ክኸውን፣ ስጉምትና ንኣምላኽ ባህ ዘብል ክኸውን እግዚኣብሔር ይደግፈና። እቲ ህያው ቃል ናይዚ ሎሚ ቅዱስ ወንጌል፣ እቶም ኣብ ፈተናይ ምሳይ ዝተዓገስኩም፣ እታ መንግስቲ ኣቦይ፣ ከምቲ ኣቦ ንዓይ ዝሃበኒ፣ መንግስቲ ኣቦይ ክህበኩም እየ ኢሉ፣ ዘለኣለማዊ ተስፋ፣ ዘለኣለማዊ ህይወት ሰሪዕልና ኣሎ። ኣይነዕዘምዝም፣ ነመስግን እምበር ኣይነዕዘምዝም፣ ነመስግን እምበር ኣይነጉረምርም። እንታይ ከም ዝገበሩን ብኸመይ ከም ተቐዝፉን እግዚኣብሔር እንታይ ይደሊ ከም ዘሎን ኣነጺሩ ይነግረና ኣሎ ቃል ቅዱስ ወንጌል። እሞ ሎሚ ከም ፈቓድ እግዚኣብሔር ርእስና ከነድንን፣ ሓጢኣትናን ኣበሳናን ክንዝክር፣ እንታይ ንገርናካ ኢና ዘይኮነስ፣ ኣበሳናን ህዝብናን ንዝክር ኣለና እሞ፣ ካባና ሓጢኣት ጉድለት፣ ካባኻ ምሕረት፣ ለውሃት፣ ሕድገት፣ ምሕረት ኣሎ እሞ፣ ከም ብዝሒ ኣበሳና ዘይኮነስ፣ ከም ብዝሒ ምሕረትካ ይቕረ በለልና ኢልና፣ ኣብራኽና ጥራይ ዘይኮነ፣ ልብና ከነንበርክኽ እግዚኣብሔር ከኣ ቃል ኣትይልና ኣሎ። እግዚኣብሔር እሙን እዩ። ልዕሊ ዓቕምኹም ክትፍተኑ ኣይሓድገኩምን፣ ዝበሃር እዩ። ልዕሊ ዓቕምኹም ክትፍተኑ ኣይሓድገኩምን እዩ። ኣብ ጸበባኹም ምጽኡ ምእንቲ ክትክእሉስ፣ ኣብ ጸበባኹም ዘበለ ኩሉ መዋጽኦ ገይርልኩም ኣሎ እዩ። ስለዚ ነዚ መከራ እዚ፣ ነዚ መዓት እዚ ኸኣ መዋጽኦ ኣለዎ። መዋጽኦኡ ንስሓ እዩ። መዋጽኦኡ ትሕትና እዩ። መዋጽኦኡ ይቕረ ምባል እዩ። መዋጽኦኡ ትሕት ምባል እዩ። መዋጽኦኡ ንብዓት እዩ እሞ፣ ሎሚ ናብቲ መዋጻጽኦ፣ ሎሚ ናብቲ መሰጋገሪ ከነማዕዱ እግዚኣብሔር ኣዒንቲ ልቦናና ይኽፈተልና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። እወ እግዚኣብሔር ኣምላኽና፣ እዚ መዓት እዚ ኣባኻትኩም ኣይክኸውን እዩ ኢሉና እሞ፣ እዚ ዝኸውን ግን ንሕና ናብኡ ምስ እንምለስ፣ ብንብዓት፣ ብትሕትና፣ ብይቕረታ፣ ብንስሓ ናብኡ ክንምለስ ከለና እዩ ዝኸውን እሞ፣ እግዚኣብሔር ኣምላኽና ከምኡ ዝገብር ሕልና ይሃበና። ኣሜን። ኦ ጎይታ፣ ትዛረበና ኣለኻ እሞ፣ ዝሰምዕ ሕልና ሃበና፣ ዝሰምዕ እዝኒ ዓድለና። ኣሜን። ኦ እግዚኣብሔር ኣምላኽና፣ እቲ ኩሉ ዝተገብረልና ዘኪርናስ መማሰውቲ ክንከውን እምበር፣ ረሳዕቲ ከይንኸውን ኣይትግደፈና። የእምሮ ሃበና እግዚኣብሔር ኣምላኽና፣ ምስትውዓልካ ሃበና። ኣሜን። እዚ ኣብ ዙርያና፣ ኣብ ዓለምና ሎሚ ኣንጸላልይዋ ዘሎ ሓደጋ፣ ህይወት ብዙሓት ዝቐዝፍ ዘሎ ሕማም ድማ ንስኻ ክትግስጾ ትኽእል። ብዘይካኻ ካልእ ክኣልዮ ከም ዘይክእል ዓለምና ሪኣቶ ኣላ እሞ፣ ኦ ጎይታ፣ ኢድካ ኢድ ምሕረት ድማ ኣርእየና፣ ኣሜን። ዘርግሓልና። ኣሜን። ነቶም ዝሓመሙ ፈውሶም፣ ኣሜን። ነቶም ዝዓረፉ መንግስትኻ ውርሶም፣ ኣሜን። ፋሕ ኢሎም ዘለዉ ኣክቦም፣ ኣሜን። ተጨኒቖም ዘለዉ ኩሎም ዓበይቲ፣ ንኣሽቱ፣ ህፃናት እግዚኣብሔር ኣምላኽ ምጽንናዕኻ ኣውርደሎም። ኣሜን። ብስጋን ብነፍስን ዝተኣስሩ መቓውሕቶም ስለቶም በቲኽካ ሓራ ኣውፅኣዮም። ኣሜን። ዘላለማዊ ኣምላኽ ኣብ ቅድሜኻ ትሕት ክንብል ስቡር ልቢ ይሃበና። ኣሜን። ናይ እምኒ ልቢ ኣውፂኻ ናይ ስጋ ልቢ ይሃበና እግዚኣብሔር ኣምላኽ። ኣሜን። ኦ ጎይታ፣ ነጊርካና ኢኻ፣ ኣብ ቅድሜኻ ትሕት እንተኢልናስ ከም ተዕብየና፣ ትሕት እንተኢልናስ ከም ትባርኸና፣ ትሕት እንተኢልናስ ከም ትባርኸና፣ ከም ትመርሓና ነጊርካና ኢኻ እሞ፣ ነዚ ዝገብር ኣስተውዓሊ ኣእምሮ ሃበና። ኣሜን። ንኹሉ ዓለም ምሕረትካ ኣውርድ፣ ንሃገርና ንህዝብና ሰላምካን ረድኤትካን ፈውሰ ምሕረትካን ኣውርደላ። ብዘይካኻ ረዳኢ ዘይብሎም እግዚኣብሔር ኣምላኽ፣ ካልእ በብሓይሉ በብጥበቡ ክፍትን ይኽእል እዩ። እግዚኣብሔር ኣምላኽ፣ ዓለም እኳ ሪኣቶ እንተኾነት ንሓይልኻ፣ እግዚኣብሔር ኣምላኽ፣ ሕጂ እውን ዝጨከኑ ከይርከቡ፣ ንኣምላኽነትካ ዝጠራጠሩ ከይህልዉ ብጽሓዮም፣ ርትዓዮም። እግዚኣብሔር ኣምላኸይ፣ ብርሃንካ ኣብርሃልና። ኣሜን። ንዓና፣ ንቤትና፣ ንውሉድና፣ ንስድራ ቤትና፣ ኩሎም ኣብ ዘዘለውዎ ሓለዋኻ ይዕዘዘሎም፣ ናባኻ ኸኣ ነማዕቕቦም ኣለና። ኣሜን። ንኹላ ዓለም ናባኻ ነማዕቕባ እግዚኣብሔር ኣምላኸይ፣ ርዳእ፣ ህዝብኻ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ክሳብ ንዘለኣለም ርኣዮምን ጓስዮምን ልዕል ኣብሎምን እግዚኣብሔር ኣምላኽ። ከምቲ ንሃዋርያ ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኣብ ደስ ይበልኪ። ሓጢኣትና ንኽሓድገልና ንፍቁር ኢየሱስ ክርስቶስ ምእንታና ለምንልና። ኣሜን። ጎይታናን መድሓኒናን ኢየሱስ ክርስቶስ ካህን ሊቀ ካህናት ወዱነ ብሩኽ መስተስሪ ሓጢኣት ደምሳስ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህፃናትን ሓጢኣት ብዝገበርኩም ብዝሓለፈ ይምሓርኩም፣ ብዝመጽእ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሐረና ክርስቶስ ንበል 10 ክልተ። ብዝሓለፈ ይምሓርኩም፣ ብዝመጽእ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረና ክርስቶስ ንበል 12። ጸጋ ናይ እግዚኣብሔር ኣብ፣ ፍቕሪ ናይ እግዚኣብሔር ወልድ፣ ሕብረት ናይ እግዚኣብሔር መንፈስ ቅዱስ ንኻትኩም ይኹን። ሰላም ለይቲ፣ ልዋም ለይቲ፣ እግዚኣብሔር ፈውሰ ምሕረቱ የውርደና። ተለማኒ ኣምላኽ ይለመነና። ተመስገን ኣምላኽ። ሰላም ለይቲ ይግበረልና።